ሰላም ታና በብዘለኹም መይውጻኹም ክቡራት ተኸታተልትና ወይዘሮ ማማ መድሂን ልዑል ዝኾነ ሓዘን ተሰሚዕወን እናተባህለ እዩ። ቅድሚ ሓደ ዓመት ኣብ 75 ዓመት ወሊደን እናተባህላ ክብረ ዓለም ወሰን ሒዘን እንዳተባህለ ብዝተፈላለየ ማሕበራዊ ሚድያ እንዳተዘርግሐ ዝነበረ እንትኸውን እቲ ግዜ ንሱ ድማ ልዑል ዝኾነ ሓጎስን ደስታን ከም ዝነበረ ዝፍለጥ እዩ። ሎሙ ድማ ሰብኣይን ሰበይትን ወይ ድማ ክልተ ፍቑራት ሂንዳውያን ናብ ትግራይ ኣትዮም እንዳተባህለ እዩ። ቅድሚ ክልተ መዓልቲ ካብ ሂንዲ ናብ ትግራይ ዝኣተው ገሻውሽ ኣለው እንዳተባህለ ከም ዝነበረ ዝፍለጥ እዩ። ነገር ግን እዞም ክልተ ፍቑራት እዚኦም ናብ ወይዘሮ ማማ መድሂን ከም ዘምርሑ እዩ ሎሚ ተነጊሩ ዘሎ። ካብዚ ዝተበገሰ ድማ ብዙሓት ሓሳባት እውን እንዳተለዓሉ እዮም። ማለት እውን ወይዘሮ ማማ መድሂን ዝወለድኽዎ ኣይህብን ማህፀነይ ኣየካረኹን እዚ ውላድ እዚ ናተ እዩ እናበላ ዝርከባ እንትኾና ብኣንጻሩ እቶም ክልተ ፍቑራት ካብ ሂንዲ ዝመፁ ድማ እቲ ማህፀን ከም ዝተካረይዎን እቲ ውላድ ድማ ክወስድዎ ከም ዝሓሰቡ እዮም እንዳተናገሩ ዝርከቡ። ካብዚ ብዝተበገሰ ድማ ፊርሞኦም እውን ሒዞም መፅኦም እናተባህለ ዘሎ ክቡራት ሰማዕትና ማማ መድሂን እውን ናብ ሂንዲ ምስቲ ዝወለድኦ ክኸዳየ ንምስክርነትን ንኻልእ ሕቶን እንዳተባህለ ኮታስ ኣብ ወይዘሮ ማማ መድሂን ልዑል ዝኾነ ሓዘንን ጭንቀትን ፈጢሩለን ይርከብ ማለት እዩ። ክቡራት ሰማዕትና ስድራ ማማ መድሂን እውን ኣብ ዝለዓለ ጭንቀት ከም ዘለዎ እንዳተነገረ ዘሎ ማለት እዩ። ክቡራት ሰማዕትና ወይዘሮ ማማ መድሂን ከም ዝፍለጥ ማለት እውን ቅድሚ ሓደ ዓመት መውላድ ኣብይወን እናተባህላ ናብቲ ሂንዲ ኣምሪሐን ከም ዝነበረ ኣብቲ ሂንዲ ድማ ያው ፀኒሰን ከም ዝወለዳ ተራእዩ ነይሩ። ካብዚ ግን ብዙሕ ሕቶታት ነይሩ እዩ። ማለት እውን እቲ ዘርኢ ናተን ድዮ ወይስ ናተን ኣይኮነን፣ ማህፀን ድየን ኣካርየን ወይስ ናባዕለን እዩ እናተባህለ ብዙሕ ሕቶታት ነይሩ እዩ። ምክንያቱ ኣብ ሂንዲ ማህፀን ምክራይ ስለ ዘሎ ማለት እዩ። ነገር ግን እዞም ክልተ ፍቑራት ሂንዳውያን ናብ ትግራይ ካብ ዝኣተው ግን ማማ መድሂን ሓዘንን ጭንቀትን ወሪስዎን ይርከብ ማለት እዩ። ክቡራት ሰማዕትና በኣርከስ እቶም ክልተ ፍቑራት ሂንዳውያን ናብ ትግራይ ኣብ ዘምርሕሉ ዝሓዝዎ ሕቶን ኸ ሓቂ ድዩ ኣይሓቅን፣ ወይዘሮ ማማ መድሂን ኸ እንታይ በላ ንዝብል ዝርዝር ሓበሬትኡ ናባኹም ክነብሎ ንኸውን። ንቻነልና ሓደሽቲ ተዳእኹንኩም ሳብስክራይብ እናበልኩም ኣባላትና ላይክ ሼር እናበልኩም ንምክትታልና ሓቢርኩም ናጽንሑ። ወይዘሮ ማማ መድሂን ቅድሚ ሓደ ዓመት ሙሉእ ዓለም ዘነጋገረ ፍጻሜ ሒዘን መፅአን ነይረን። እዘን ሰበይቲ እዚአን ማለት እውን ኣስካብ 75 ዕድመ ውላድ ዘይረኣያን ሓደ ግዜ ፀኒሰን ነይረን እናተባህለ ዝንገረለን እንትኾነ ነገር ግን እቲ ፅንስሱ ኣይኾነን። ድሕሪኡ ድማ ንኽወልዳ ዝለዓለ ህርፈት ከም ዝነበረ እዩ እንዳተነገረ ዘሎ ማለት እዩ። ክቡራት ሰማዕትና እምበኣርከስ እዘን ማማ መድሂን ማለት እዩ ንኽወልዳ ኢለን ናብ ዝተፈላለዩ ሕክምናታት እውን እናኸዳ ነይረን እየን። ካብዚ ሰበገሰ ድማ ናብ ናይ ውጪ ሕክምና ማለት እውን ናብ ሂንዲ እየን ኣምሪሐን ማለት እዩ። እምበኣርከስ ኣብቲ ሂንዲ ብዝተገበረ ናይ ሕክምና ክትትልን ናብቲ ዝለዓለ ዝበሃል ሕክምና እየን ኣትየን እናተኸታተላ ዝነበራ። እዘን ሰበይቲ ድማ ፀኒሰን መዓልቱ ምስ ኣኸለ ድማ ወሊደን ኣዘራራቢ ዛዕባ ጉዳይ ክብረ ዓለም ወሰን ተሰይሩ እናተባህለ ብዝተፈላለዩ ማሕበራዊ ሚድያታት እውን እንዳተዘርግሐ ከም ዝነበረ ዝፍለጥ እዩ። እዘን ሰበይቲ እዚአን ማለት እውን ንኽወልዳ ዝለዓለ ህርፈት ደኣ ይንበረን ደኣ እምበር ናይ ምውላድ ተኽእሎ ግን ከም ዘይብለን ግን ብዝተፈላለዩ ምሁራት እውን እንዳተገለጸ መፅ እዩ። ነገር ግን እዘን ሰበይቲ እዚአን ናብ ሂንዲ ድሕሪ ምኻድ ፀኒሰን ክወልዳ ምስ ተረኣየ ግን ንኩሉ ሰብ ኣገራም ዛዕባ ፈጢሩሉ ዝነበረ ጉዳይ። ወይዘሮ ማማ መድሂን ኣብቲ ግዜ ንሱ ብዙሕ ሕቶታት ተለዓይሉ ዝነበረ እንትኸውን ማለት እውን ፀኒሰን ኣብ ዝወለዳሉ ተወሊዱ ድማ ናብ ጥምቀት ኣብ ዝቐረበሉ ኣብ ትግራይ ከይደን ማለት እዩ ከጥምቆ ምስ ሓሰባ እቲ ህፃን ክጥማቕ ከም ዘይብሉ ካብ ሃይማኖትና እውን ከም ዝጠሓሳ እዩ ብዝተፈላለየ ናይ ሃይማኖት ኣቦታት እንዳተነገረ ነይሩ። ነገር ግን እቲ ግዜ ንሱ ሓሊፉ ጥምቀትን ሓሊፉ ጽቡቕ ነገራት ከም ዝሓለፈ ተራእዩ ነይሩ ማለት እዩ። ክቡራት ሰማዕትና ወይዘሮ ማማ መድሂን ክብረ ዓለም ወሰን ሒዘን እንዳተባህለ ብዝተፈላለየ ኣብ ዝተፈላለየ ቃለ መሕተት እውን ንኽወልድ ደልየት ነይርኒ እናበላ ዝናገራ እንትኾና ነገር ግን ኣብዚ ሕዚ እዋን ተፈጢሩ ዘሎ ችግር ግን ንኩሉ ሰብ ኣደናጋሪ ዛዕባ ፈጢሩ ይርከብ ማለት እዩ። ክቡራት ሰማዕትና ኣብቲ ግዜ ንሱ ሒዙ ጀሚርዎን ዝነበረ ፈተናታት ማለት እውን ዓይነት መቕን እዚ ሰብዚ ናትና ኣይኮነን ሃይማኖትና እውን ኣይፈቕደን እናተባህለ ዝነበረ ብሓደ ሓደ ወሃብቱ ርእቶ ድማ እቲ ማህፀን ኣካሪአነ እምበር ክወልዳ ኣይኽእላን። ምክንያቱ እስካብ 75 ክወልዳ ስለ ዘይኽእላ እቲ ማህፀን ኣካሪአነ ደኣ እምበር ክወልዳ ኣይኽእላን። እቲ ውላድ እውን ናተን ኣይኮነን ዝብል ሓበሬታታት እውን ነይሩ እዩ። ነገር ግን እዚ ሓሊፉ ናይ ልደት ውላደን ቅድሚ 3 መዓልቲ ከም ዘኽበራ ዝፍለጥ እዩ። ኣብዚ ነገራት ግን ብዙሕ ሓሳባት እንዳተለዓለ ከም ዝነበረ እውን እንዳተሓበረ ነይሩ ማለት እዩ። ክቡራት ሰማዕትና ነገር ግን ናብቲ ሎሚ ዝተፈጠረ ችግር ኢና ክንወስደኩም። እዚ ክንብል ከለና ድማ
ወይዘሮ ማማ መድህን ናብ ሂንዲ ኸይደን ክወልዳ ከም ዝኽኣላን ከም ዝወለዳን እየን ቅድሚ ሕዚ ኣብ ዝተፈላለዩ ማሕበራዊ ሚድያ እንዳተወዝዐ ዝነበረ ነገር ግን ሎሚ ካብ ሂንዲ ዝመፁ ክልተ ፍቑራት እዚ ናትና ዘርኢ እዩ ዝብል ሓበሬታ እዮም ሒዞም ወፅዮም ዘለው። እዚ ድማ ንኹሉ እናዳናገፀ ይርከብ። ኣብ ሂንዲ ከም ዝፍለጥ ምክራይ ማህፀን ከም ዘሎ ዝፍለጥ እዩ። እዞም ሰባት እዚኦም ወይ ድማ ክልተ ፍቑራት ድማ እቲ ማህፀን ከም ዝተካረየዎን እቲ ውላድ እውን ናቶም ከም ዝኾነን እቲ ውላድ ድማ ከም ዝወስድዎ እዮም ሎሚ ሓበሬታታት እንዳወፀ ዝርከብ። በዚ መሰረት ድማ ማማ መድህን ካብዚ ጭንቀት ዝተበገሰ ሓሚመን ደቂሰን እውን ዝብል ሓበሬታ ኣሎ ማለት እዩ። ኩራ ሰማዕትና እምበኣር ከስ ንሰን እውን እንታይ የባሃሊት እየን ኣይህብን ማለት እውን ዝወለድክዎ እናተ እዩ ውላድ ክወኩም ኣይኽእልን ዝብል ሓሳብ እንተቕርባ ንሶም ድማ ከም ዝተኻረይዎን እዚ ክራይ እዚ ድማ ብዝለዓለ ፊርማ ከም ዝተፈፀመ እዩ ሎሚ ምስክርነቶም ሒዞም ኣብ ትግራይ ዝርከቡ ማለት እዩ። ኩራ ሰማዕትና እዚ ድማ ንኩሉ ሰብ እንዳሕዘነ ይርከብ ማለት እዩ። ኩራ ሰማዕትና ኣብቲ ግዜ ንሱ ምስ ወለዳ ብዙሕ ሕቶታት ተላዓይሉ ከም ዝነበረ ዝፍለጥ እዩ። ማህፀነን ኣይካሬኖ ዳ እምበር ናተን ኣይኮነን ዝብል ሓበሬታ እውን ነይሩ። ሓደ ሓበሬታ ድማ ስለ ዝተሓከማ ክወልዳ ክኢለን ዝብል ሓበሬታ እውን ነይሩ። ነገር ግን ሎሚ እቶም ክልተ ፍቑራት ሂንዳውያን ናብ ትግራይ ኣብ ዝኣተውሉ እቲ ህፃን ክወስድዎ እውን እንዳተባሃለ ንሰን እውን ሕቶ መልክዕ ክትሓዛ ናብ ሂንዲ ክኸዳየን እንዳተባሃለ ዘሎ ኩራ ሰማዕትና እዚ ድማ ንኩሉ ሰብ ኣዘራራብ ዛዕባ ጉዳይ ፈጢሩ ይርከብ። ናብ ማሕበራዊ ሚድያ ናይ መውፃእ ተኽእሎ እውን ዝተሓተ እዩ። ምክንያቱ ብምስጢር ክትሓዝ ኣለዎ እንዳተባሃለ እዩ ዘሎ ማለት እዩ። ኩራ ሰማዕትና እዚ ሓበሬታ እዚ ግን ካብ ቀረባ ቤተሰብ ዝተረኸበ ሓበሬታ እዩ ማለት እዩ። ብሓፈሻ ኣብ ወይዘሮ ማማ መድህን ዝለዓለ ጭንቀትን ሓዘንን ተፈጢሩ ይርከብ። እዚ ዝኾነሉ ምክንያት ድማ ብሰንኪ እቶም ክልተ ፍቑራት ካብ ሂንዲ ናብ ትግራይ ዘምርሕሉ እዋን ማለት እዩ እቲ ዘርኢ ናቶም ከም ዝኾነ እቲ ማህፀን ድማ ተካርዮሞ ከም ዝኾነ እዩ እንዳተሓበረ ዘሎ። ነዚ መሰረት ድማ እቲ ህፃን እስካብ 1 ዓመቱ ዳኣ ተፀቢና የንበር ሕዚ ግን ንወስዶ ኢና ዝብል ሓበሬታ እዩ እንዳተሰምዐ ዘሎ ማለት እዩ። ኩራ ሰማዕትና ብጣዕሚ ንኩሉ ሰብ ዝሐዝንን ልቢ ሰባሪ ዝኾነ ሓበሬታ እዩ ማለት እዩ። ኩራ ሰማዕትና እዘን ማማ እዚአን ወሊደ ኢለን ላተሓጎሳ ዝነበራ ኣብዚ ሕዚ እዋን ዝወለዶ ውላድ ክምንጠላ ከለዋ ክንደያናይ ዝኣክል ናይ ልቢ ስብራት ከም ዘጋጥመን ዝፍለጥ እዩ ማለት እዩ። እዞም ክልተ ሂንዳውያን ፍቑራት ግን ውላድና ክንወስደ ኢና እናበልዮም ዝርከቡ ኩራ ሰማዕትና ኣብቲ ምስሊ ከም ዝረኣይ ግን እቲ ህፃናታቱ ምስሊ ዝሓዘ እዩ ዘሎ። ነገር ግን እዘን ውላድ እዚአን ይህባዶ ኣይህባን ንዝብል ግን ሓደ ነገር እዩ ማለት እዩ። ኩራ ሰማዕትና እቶም ክልተ ሂንዳውያን እውን ዝሓዝዎ ፊርማ እውን ሒዞም ኣትዮም እዮም። ነገር ግን እዚ ክርክር እዚ ኣብ ኢትዮጵያ ስለ ዘይፍቀድ ናብ ሂንዲ ሒዞም ንክኸዱን ኣብ ሂንዲ ድማ ዝተፈረደ ፍርዲ ተቐቢሎም መፍትሒ ንክርከበሉ እዩ እንዳተሓበረ ዘሎ ማለት እዩ። ኩራ ሰማዕትና እምበኣር ከስ ሎሚ ዝወልናዮም ዝርዝር ሓበሬታና እዚኦም ይመስሉ ነይሮም። እስካብ መወዳእታ ሓቢርኩምና ፀናሕኩም ካብ ልቢ እናመስገንና ሰላም ሰናይ ፀንሕቲ ይጎረልኩም።